ሰላም ክቡራት ተኸታተልቲ ናይዚ መደብ ከመይ ቀኒኹም ባርንሎም ዓንቲ ከምዚ ኣብ ኣርእስቲ ትርእይዎ ዘለኹም ብዛዕባ ጾም ሒዘልኩም መፅእ ኣለኹ ሰናይ ምልክትታል ኦኬ እንታይ ክብለኩም እየ ኣብዚ ግዜ እዚ ማስ ሜድያ እንተደኣ ከፊትና እዚ ጾም እዚ ይጠቅም እዚ ጾም እዚ ኣይጠቅምን ድብል ብዙሕ ብዛዕባ ጾም ንርኢ ማለት እዩ ፎር ኤግዛምፕል እንተደኣ ክንርኢ ኮይና ንኣብነት ኣብዚ ርእስቲ እዚ እንታይ ይብለና ኣሎ 3 day water fasting ሰለስተ መዓልቲ ማይ ጥራይ እናሰተኻ ድግበር ጾም it cleans the brain and reset your energy ሙሉእ ኣካላትካ ጥዕናኻ ይመልሰልካ ሓንጎልካ ከዓ የፅርዮ ይብላ ኣሎ እዚ 2 ዓመት ዝገበረ ፖስት ከባቢ 8.5 ሚልዮን ሰባት ሪኦም ኣለዉ ኦኬ ካሊእ እውን እንተደኣ ርኢና ማለት እዩ እዛ እንታይ ይብለና ኣሎ fasting is the cure to everything ጠቕሚ ናይ ፋስቲንግ ኣምፅኡ ንኩሉ ዓይነት ሕማማት መድሃኒት ምዃኑ ከዓ ይዛረብ ኣሎ ቀፂልና እውን ተፈላለዩ ንርአ 8 benefits of prolonged fasting for healing ብለና ኣሎ 8 ጠቕምታት ኣንዊሕካ እንተደኣ ፄምካሲ ንኩሉ ንብዙሕ ሕማማት ከም ዝከላኸል ከዓኒ እዛረበና ኣሎ ገለ ካብ ፋስቲንግ ተዛረበ ካሊእ እውን ክንርኢ ከለና intermittent fasting handle your health problem the natural way 5.5 ሚልዮን ዝተራእየ ማለት እዩ 5 years ago ገይሩሎ እዚ ሓደ ፍሉጥ ህንዳዊ ዝበሎ እዩ ፋስቲንግ ማዕረ ክንደይ ጠቃሚ ምዃኑ ከዓ ይዛረብ ኣሎ ናብቲ ነጥብና ክንምለስ ኢና it only takes 3 days ከኣዚ ይብለና ኣሎ ሰለስተ መዓልቲ ይወስድ use fasting to reverse your age and prevent disease ይብለና ኣሎ ዕድሜኻ በቃ እርጋንካ ቀልጢፍካ ንኸይተኣርግ እንተደኣ ትጾም ኮይንካሲ ፋስቲንግ ይጠቅም ኢሉ ከዓ እዚ ይዛረብ ኣሎ about 1.6 million viewers ከዓ ረኺቡ ማለት እዩ ኦኬ ንምንታይ እዩ ማስ ሜድያ ብዛዕባ ፋስቲንግ ኣፀቢቑ ዝዛረብ ዘሎ ንሕና ከም ተኸተልቲ ተዋህዶ ሃይማኖት ከ እንታይ ክንረብሕ ንኽእል ኣብዚኻ ዋርኒንግ ብለና ኣሎ the truth about fasting how it works እቲ ሓቂ ሚስጥር ናይ ጾም እንታይ ከመይ ይሰርሕ ኢሉ ከዓ ኣብዚ ከዓ ደቐረበ ርኢና ማለት እዩ እዚ እውን benefits of fasting ኣቐዲምና ርኢና ዝነበርና ሰብኣይ እዩ ረብሓታት ናይ ፋስቲንግ እዩ ዝብል ዘሎ ኣብዚ ከዓ it only takes 15 hours 15 ሰዓት ይወስድ ትብላላ the worst intermittent fasting mistakes that lead to weight gain ገለገለ ሰባት ከዓ ፄሞምሲ ነፍሶም ኣፀቢቑ ይባላሾ ክብደት ይውስኹ ኖርማሊ ሓደ ሰብ እንተደኣ ፄሙ ሚዛኑ ክጎድል ኢና ንፅበዮ ግን ብኣንፃሩ ክብደት ይውስኽ እትብሎ ዘላ እንታይ እዩ ከመይ ጌርና ምንዝፀውም ኢና ክብደትና ድውስኽ what is the secret ከዓ ተዛሪባ ማለት እዩ 1 year ago ሎድ ዝገብሮት እያ about 4.1 million followers view ተራኢላ ማለት እዩ ኣብዚ ከዓ እንታይ ይብላ ኣሎ how you do it right ጾም ከመይ ጌርና the right way ክንገብሮ ኣለና ከዓኒ ደቕረበ ከዓ ንርኢ ኣለና ማለት እዩ ኣብዚ ከዓኒ ፋስቲንግ ስትራቴጂስ እንታይ ስትራቴጂ ክንጥቀም ኣለና ዶክተር ጃሰን ዝበሃል ከዚ ከመይና ክንጾም ዘለና እንታይ ሜካኒዝም ክንጥቀም ኣለና ይዛረብ ኣሎ ላስትሊ ካብ ገለ ካብ ሜድያ ድራንያ ፋስቲንግ ፎር ፋት ሉዝ ኤንድ ሄልዝ ዝኻኒ ፋስቲንግ ናይ 2 ሰዓት ትምህርቲ ዘቕረቦ እዩ ማለት እዩ ሂበርማን ዝበሃል ሰብኣይ ፋስቲንግ ፎር ፋስት ሉዝ ኤንድ ሄልዝ ኣብ ኣካላትና ዘሎ ስብሒ ከመይ ጌርና ነጥፍኦ ንጥዕናኻ ከመይ ጌርና ንጥቀመሉ ብዛዕባ ፋስቲንግ እዚታት ርኢና ኣለና ማለት እዩ ኦኬ ሕጂ ናባና ክንምለስ ናብ ተኸተልቲ ተዋህዶ ካብዚ እንታይ ንረብሕ ዘይንረብሐሉ ኸኒ እንታይ እዩ ከም ሓደ ብሓቂ ተኸታሊ ናይ ተዋህዶ ሃይማኖት እንተደኣ ኮይኑ ካብዚ ኩሉ ዝረኣናዮ ዝረብሖ ነገር የብሉን ክሳራ ጥራይ እዩ ምክንያቱ እዞም ኩሎም ዝረኣናዮም እንተሪኢኹም ካብ ናይ ክርስትና ወፃኢ ንምድራዊ ረብሖኦም ንስግኦም እዮም ጾም እንታይ ጠቕሚ ከም ዘለዎ ዝዛረቡ ዘለዉ ስለዚ እቶም ንዓኻ ዝምሩኻ
بتفعلي أكلات كابز تفعلي عالم زموت تفعلي experience تفعلي تمكرو زلهم لكعكوا خمتي متحفنا زبلو نقولو تعذبو نتسنى يسعبو قلت بوزيتيف ناتهم كون وزو انت هلونا ناي بحق إن حدا تختالي توهاد هايمانوت جن كابزي أب ميديا درانا يو تصوم نخمس تأكمي تصوم نخمس تأكمي تصوم نخمس تأكمي منهم كن رب حين خلنا زين رب حلو وانا مشتر تزعبي مشتر دماني اتتصوم نمدراو السجا إلكا تجبرو بمهلاو كايو كم توهادو تختلتي كله النجبرو ني منفساوي ربحا كون علوو انت دعني حدا تختالي توهاد هايمانوت كوينو بتي قدست بيتا كريستيان اتزو صوم صلوت سجدت سلازخيد زخلو ناي سجا ربحاتات كنيون صوم ستفوس قسل سجا ونفس صوم ناي سجان ناي نفسن حمام تفوس كم زبولو ناي سجانا حمام تراي ديكونه ناي نفس حمامون نفوسنا so basically أماس ميديا خمزرانا مدراو ربحاتات يزنقرنا دلو كم تقتلتي تواد هاي مدرما of course سوالا مدراو ربحاتات نقتل نقول دا أمبري كندنا عنا زي قدسنا تمنفساو ربحايو تمنفساو ربحا ترهبو لخا خاني تمدراو ربحا بعلو naturally نرخبو إنا مالتي so زوم استفلالي سبات أم ميديا درانا يم كاب استفلالي sources استفلالي بزعوات صوم كسع كندزو خاب تزاربوس نحنا تواد هايمانوت بحق نقبرو نيرنا تخينا ستعبوتات بمنفس قدس تمريحهم زسرعو لنا حقاقات انت دا نخبرو خيناسي مع عرخندي بسقاط عيد يكونه بنفسون برخت كنركب كم زقبعنا كنرئي لنا سلازي اتي زين ربحالو تصوم إلى أبستايت القليس إيزو إذا كاب ميديا كاب استفلالي سورس أمتينا نمدراو ربحا خن ربحولي لنا نفتنا تصوم كنتو تصوم نعانا يخوننا مالتي نوتم كاب كريسنا وصازو له منالبات كربحهم يخيل زي كربحهم يخيل in the right way تتقيمهم له نعانا نتوم توهادو آمنتقن كاب تتصقانا قديلنا لنا مالتي مغنياتو نحنا كل نجا نريو بمنصر منفساونتي ربحو بمنصر منفساونت مسرانا اتبركت السقاد ماني of course naturally تختيلو يمتص مالتي so بزا أقاطامي كماس ميديا تختاتيلكم نتصوم سقاوي ملكع كيتبو يلابو مالتي كل جزء بتقدس بيت كريستيان ذهبتنا اوكي توهاد هايمانوت انت الى دلا ابتنا توهاد هايمانوت ستيك انت غيرنا اتيصوم بتي توهاد هايمانوت تبنا ግን كل ነገር መስመሩ ከም ዝሕዝ ክንፈልጥ ኣለና ጾም በመሰረቱ እትናይ መጀመሪያ the oldest order መጀመሪያ ትእዛዝ ኣብ መሬት ዝተዋሃብናዮ ደቂ ኣዳም ጾሚ ኣብ ኦሪት ዘፍጥረት ክልተ ካብ 16-17 እንተሪና እንታይ ኢልዎ ካብ ኩሉ ብላ ኢልዎ ካብዛ ፍረግ በለስ ግን ኣይትብላዕ ስለዚ እዚ ትእዛዝ ናይ መጀመሪያ እምበኣር እግዚአብሔር ኣምላኽ ንኣዳም ዝሃቦይ ኩሉ ተፈቂድልካዩ እዚ ግን ኣይተፈቀደልካን ኢሉ ናይ መጀመሪያ ትእዛዝ ከም ዝሃቦ ንርኢ so the beginning of fasting ፈጣሪ ባዕሉ እዩ ምጽዋም ጀሚርልና ሕጂ እንታይ ኢልና our body ኣካላትና ዝኾነ ነገር ሊሚት ከም ዘለዋ ክሳዕዚት ይፍቀዳ ካብዚ ንየው ግን ክትገብሮ የብላን ኢሉ ዝኣዘዘልና ነገር ማለት እዩ ንኣዳም ኩሉ ብላዕ ከም ድላይ ካይልዎ ኣዝዩ ዘብህግ ኩሉ ነገራት እዚኣ ግን ኣይትብላዕ ኢልዎ ስለዚ ቦዲና ኸና ኸኣኒ ድላይና ክንገብር ጥራይ ደይኮነ ሊሚት እዝን ግበሩ እዚ ግን ኣይትግበሩ ተባሂልና ዝተኣዘዝናዮ ነገር ኣለና ማለት እዩ ኦኬ ንኣብነት ሓደ ሰብ እንተደኣኒ ገንዘብ ደሎ ኮይኑ ርሂፅ ክበልዕ ተፈቂድልካ ኣሎ ኢልዎ ዘይ ገንዘብካ ግን ሰሪቕካ ኣይትብላዕ እዚ ኩሉ ንዓኻ እዚኣ ግን ኣይትውሰድ እዚ ምግቢ ዝናትካይ እዚ ግን ኣይትውሰድ so limit beyond this ኣይትኸድ ካብዚ ንየው ግን ኣይትኸድ so ናይ መጀመርያ ትእዛዝ ብፈጣሪና ኣጋእዝተ ዓለም ስላሴ ነቦና ኣዳም ተዋሂቡ ማለት እዩ ክንጾም ኮለና ሕጂ ሓደ ሕገ እግዚአብሔር ነኽብር ኣለና ልዑል ኩሉ ነማተር ሓደ መንፈሳዊ ናይ ብሓቂ ኣዝዮም ብጸጋ ዝዓበይ እንታይ ይብሉ ዋላ ስጎምና ተጎደ ኮሎ ጥራይ ነፍስና እንኳ ዓረብ ሕዳ እምበር ናይ ስጋ ባዕሉ ይትረፍ ይብሉ ክሳዕ እዚ ለቨል እውን ይብጻሕ እዩ ንሕናቶም ዘይበጻሕና ግን ኦኬይ ሕጊ ኣምላኽ ምኽባርና እውን እንተደኣ ኽኢልና it is a blessing ኣብ ጸጋ የውህበና እዩ ማለት እዩ ኦኬይ
كالي انتاي درئيكا انت دا تتصوم الله سغاخا نعخا خمزي ملككا بلع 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 كبلكا خلو نو كتبلو خلخا نبودي ناتكا كنترول تمهرو لخا هذا نفتاري تسمع لخا كان اي كاني بودي ناتكا نفسخا نسغاخا ختغزا تجمر سغاخا نفسخا ديكونه نفسخا نسغاخا حنقولكا سمعيتاتكا دليتاتكا كتقوصاصر تخيل اللخا مالتي اوكي انت دا صيمنا خاني نابتي زنبرنا خبري نملس ناب زنبرنا خبري انتي ماتي مس فطارينا كونكت ايهن ميهن كنباخال نجمر مالتيو ودسب بمنتاي طراي كنبر ايكل لو اماتيوس 4 فقد 4 ترينا غيتنا يسوع كريستوس تايلو ودسب بانجرام بانن طراي ايكونن زنبر إلو انتي دا بتي كاب اغزابير املاح زوص قال كا ስለዚህ እንተ ዳት ጾም አለኻ ቃል እግዚአብሔር ትምገባ አለኻ ማለት እዩ እንተ ዳት ጾም አለኻ ቃል አምላኽ ትምገባ አለኻ ምክንያቱ ነቲ ቃሉ ሰሚዕኻ ንዑ ኢኻ ትገብሮ ዘለኻ so you are eating the food from the mouth of God ካብ አፍ አምላኽ ምግቢ ትምገባ አለኻ ማለት እዩ ብስጋው ነገር ጥራይ ተተሐይስካ ብፍለሽ አይትመላለስን አለኻ ማለት እዩ ኦኬ ብዙሓት ነቢያት ወንተሪናዮም ከም ድጾሙ በዓል አቦና ዳዊት ኣብ መዝሙር 35 ፈዳ 13 ክንሪድና ወይ መዝሙር 124 ዝተፈላለዩ በዓል ነቢ ሳሙኤል በዓል ሕዝቅኤል ኣብ 49 በዓል ነቢ ዳንኤል ኣብ ዳንኤል 9:3 ክሬና ኣፍ ኣናብስቲ ዝዓፀው ማለት እዮም ጨሞም ጸልዮም ሰጊዶም እዮም ነዚ ሁሉ ጸጋ ረኺቦም በዓል ነህምያው እንደህሪናዮ እዝራ ስተኤል ወንተሪናዮ እዞም ኩሎም ጾሞም ንእግዚአብሔር አምላኽ ረኺቦም ማለት እዩ ሶ ሓደ ሰብ ጾም ተሎ ሕጊ አምላኽ ክብር ጥራይ ደሎ ደይኮነሲ እንታይ ዳ ናብቲ ዝነበሮ ክብሩ ምስ ፈጣሪኡ ገጽ ንገጽ ናይ ምዝራብ ጸጋ ይበጽሕ ኣሎ ማለት እዩ ጾም ኣብ ኦሪት ከም ዝረኣናዮም ኣብ ቦታ ጥራይ ደይኮኑ ኣብ ወንጌል እውን ኣብ ሓዲስ ኪዳን እውን ሐዋርያት ስርሖም ብጾምዮም ጀሚሮም ትኺሎም ኣይኮኑን ናብቲ ወንጌል ስብከታት እዮም እንታይ ደኣኒ ቅድም ጾምን ጸሎትን ስግደትን እዮም ገይሮም ሶ ጾም እንሪኦ ተለና ኩሉ ግዜ ኣብ መጀመርያ ዝኾነ ነገር ናይ ስጋ ይኹን ናይ ነፍሲ ዓቢ ሚሽን ክትገብር ከለኻ ዓቢ ስራሕ ክትገብር ከለኻ ናይ መጀመርያ ክግበር ዘለዎ እዩ ኣብ ማቴዎስ 9:15 እንተሪኢኹም ሓቲቶሞ ነይሮም ንጎይታና ኢየሱስ ክርስቶስ ንምንታይ እዮም እዞም ምሳኻ ዘለዉ ሲ ዘይጾሙ ይበልዑ ኣለዉ ሽዑ እንታይ ኢልዎም መርዓዊ ከሎ እቶም ምስ ዘለዉ ኣይጾሙን እዮም እቲ መርዓዊ ዝኸደላ መዓልቲ ግን ክጾሙ ክጅምሩ ኢሉ ብዛዕባ ሐዋርያት ተዛሪቡ እሶም ከዓ ናይ መጀመርያ ስርሖም ቅድሚ ምጅማር ኣብ ግብረ ሐዋርያት ከም ንሪኦ ጾሙን ጸለዩን ይብለና ማለት እዩ ኦኬ ሐዋርያ ጳውሎስ እንተሪኢኹሞ ኩሉ ግዜ ስርሑ ብጾም የኸትሎ ከም ዝነበረ ንኣብነት ኣብ ካልኣይ ቆሮንጦስ 6:5 ክንሪኢ ንኽእልና ወይ ከዓ ካልኣይ ቆሮንጦስ 11:27 ክንሪኦ ንኽእል ኢና ምስ መጀመርያ ምስ በርናባስ ምስ ተረኸበ እውን ሐዋርያ ጳውሎስ ኣብ ግብረ ሐዋርያት 14:23 እንተሪኢና እንታይ ገይሩ ብሓደ ጸልዮም እዮም ብሓደ ጸይሞም እዮም ሶ እቶም ቅዱሳት ናይ እግዚአብሔር ሰባት ክራኸቡ ከለዉ ፕራዮሪቲ ዝህብዎ ቀዳምነት ዝህብዎ ንጹም እዩ ምክንያቱ ጾም basically means direct contact with your God directly ንእግዚአብሔር አምላኽ ምስኡ ኮኔክት ምግባር እዩ ሓደ ሰብ ካብ ጾም እንተዳ ተፈልዩ ልክ for example ሞባይልካ እንተዳ ቻርጀር ተወዲያ ክትሰርሕ ኣይትኽእልን እያ there is no contact already nobody can call you and you cannot call either to anybody እስካሁን ንዝኾነ ሰብ ክትጽውዕ ኣይትኽእልን ኢኻ ስለዚ እንታይ ክንገብር ኣለና ምስቲ ናታ ሶርስ ኮኔክት ክንገብር ኣለና ሪቻርጅ ምስ ኮነት ከተራኽበና ትጅምር ማለት እዩ ሰባት ደው ኢሎም ክረኽቡና ከሉ ንሕና እውን ንዝደለናዮ ደው ኢልና ክንረክብ ንኽእል ዘሴም ከዓ ምስ እግዚኣብሔርን ኣባናን ድልድል መራኸቢ ጾም ሓደ ካብቲ ቤተክርስትያን ዳሃበትና ዓቢ ሚስጥር እዩ ማለት እዩ መንፈስ ቅዱስ ሐዋርያት ቅድሚ ምውራዱ ናብኦም እንታይ እዮም ገይሮም ኣብዚ ጽንሑ ክሳዕ መንፈስ ቅዱስ ዝልእኸልኩም ድበሎም እንታይ እዮም ገይሮም ኣብ 13 ምዕራፍ ካብ 2 ክሳብ ፍቕዲ 3 ግብረ ሐዋርያት ተሪእና እንታይ እዮም ገይሮም
بتصوم دصبيو نيروم حواريات مالتي كاو ጸጋ መንፈስ ቅዱስ ወረዶም اوكي ጾም ሐዋርያት ጥራይ ደኮኑ ጾሞሞን ሃገራት ውን ጾማይ ህዝብታት ውን ይጾማዮም ኦኬ ኮሌክቲቭ ወርሺፕ አሎ ንኣብነት ሓደ ከምዚ ናይ መናፍቃን ትምህርቲ እንታይ ይብሉ ብግልኻ ምጽዋም ዝብሃል ኣሎ ኖ ሃገር ምልእቱ ትጾምያ ባይሽፊል እንተዳ መጺና ነነዌ ኩሎም በሓደ ኮይኖም ጾሞም እግዚአብሔር ከሰሚዕዎም ደኒ የስ ሰሚዕዎም ማለት እዩ ስለዚ በእንተ ሃገር ውን ትጾም ኢኻ ምንተ ሃገር ኢልካውን ጾም ዝሆል ኔሽን ውን ጾም ክትእውጅ ትኽእል ያ يترف تواحد حيمانو تراي نحنا زناي حجي يدمنا يس حجيون حج مخبارون قدسناي يترف ناي سماي حجي نفسنا نبرخت تباهيلو استوهبنا ناي مدراوي حجي اخبيرنا كماني نخبر يترف نايتي لول املاخ حجي يس حجي بمخبارنا كنكر علينا دحورات هيكونان زي فلاتات اي بلناني زي فلات زبلكا فليتك زي فلاتكا خنسخا فلات كوين كاخ تزارب كلها ايو زي فلات زبلكا سخاجن حجتات مخباركا قدوسي سب حجي ايكونن تصدق يلوم منافق تقسنا تقاسه كابتي قدوس چنفر كوصكا يصعري احنا جن كنفلط لنا اتنغبرون اتنسرحون دلنا حجي يخبركاي مئزاز كم مسواتي يبلص ازي اي تكبر تيلكا ندحدي تكبر لها نتقالو تسمع لها اي تكبر نابلكا انت تكبر لها قاني نتقالو قال بقال تفرسو لها مالتي ጾም እቲ ቅዱሳት ኣቦታት ዝሃቡና መንፈሳዊ ረብሓ ዘለዎ ብኡር ኢና ክንገብሮ ከለና ንነፍስናን ንስጋናን ንረብሕ ኣለና ማለት እዩ ኦኬ ካሊ እንታይና ክንሪኦ ንኽእል ንሕና ተዋህዶ ሃይማኖት ጥራይ ኮናን ከማን ንጾም ኩለን ዘን ኣብ ዓለም ዘለዎ ዓበይቲ እምነታት እንተዳሪእኹመን ኩለን ናይ ጾም ስርዓት ኣለዎም ንኣብነት ኣብ እስልምና ተሪኻ ፋስቲንግ ጾም ኣለዎም ከም በዓል ረመዳን ኣለዎም ማለት እዩ ኣብ ሂንዱይዝም ኣሎ ኣብ ተፈላለየ እምነታት ተሪኻ ጾም ይገብሩ እዮም ስለዚ ኣባና ተፈሊ ንሕና ድሑራ ስለ ዝኾንና ይኮንና ተዋህዶ ሃይማኖት በቲ ሕጊ ቤተ ክርስቲያን ዝደንገገትልና ጾም ንጾም ጾም በረኸት እዩ ኦኬ ጾም ዓብይ ህያብ ምዃኑ ከዓ ኩሉ ግዜ ክንርሳዕ ኣለና ሕጊ ጥራይ ኣይኮነን እቲ ሕጊ ኣዝዩ ቅዱስ ህያብ ተዋሂብና انت دا ربحاتات ناي ጾም ንፈልጦ ኮይና ብሌሲንግ ካብ ኣምላኽ ንረክብ ከም ዘለና ተፈይጥና ኣዝዩ ዝዓበየ ህያብ ምዃኑ ክንፈልጥ ኢና ምክንያቱ ጾም ንዝኾነ ዓይነት ዝመጽእ ዝወሃበካ ነገር ወይ ንትገብሮ ነገራት ኣቀዲምካ ኢኻ ትገብሮ ብኡ ኢኻ መጀመርያ ኩሉ ግዜ ህይወትካ ትጅምር ንኣብነት ጎይታና ኢየሱስ ክርስቶስ እንታይ ገይሩ ቅድሚ ስብከተ ወንጌል ምጅማሩ 40 መዓልትን 40 ሌሊትን ጾመ ጸለየ ይብለና ስለዚ ቅድሚቲ ዝዓበየ ሚሽን ምጅማሩ እንታይ ገይሩ ብጾም ክንጅምሮ ከም ዘለና ኣርኢና ሐዋርያት ውን ቅድሚ ወንጌል ስብከት ምውፋሮም ማለት እዩ እንታይ ገይሮም መጀመርያ ጾሞም ስለዚ ኩሎም ተዳሪናዮም ነቲ ዓብይ ስራሕ ናይ እግዚአብሔር ንኽገብሩ መጀመርያ ምስ እግዚአብሔር ኣምላኽ ብጾም ይዘራረቡ ጸጋ መንፈስ ቅዱስ ይቅበሉ ማለት እዩ እዚ ምዃኑ ተዳኣ ፈሊጥና ንጾም ንፈትዎ ዳንበር ሕጂ ከዓ ጾም 40 ኣትያ ሕጂ ከዓ ጾመ ነነዌ ኣትያ ሕጂ ከዓኒ ጾመ ፍልሰተ ኣትያ ኢልና ብክብደት ኣይኮንና ንሕዞ እንታይ ደኣኒ ኣዝና ንሕጎስ እቲ ደሕዝነካ ሰባት ካብዚ ክብሪ ዓብ ክብሪ ጎዲሎም ዳሕራይ ኣካላቶም ብጾም ብጸሎት ከይተታሕዘ ጽንሕሞኒ ናብ ሕክምና መስኮዱ እሂ ደም ብዝሕለካ ካብዚ መግቢ ተኸልከል ካብዚ መግቢ ተኸልከል እዚ ብላዕ እዚ ትብላዕ እዚ ንጥዕናኻ ሓደገኛ እዚ ንኹሊትካ ዶ እዚ ንጨጎራኻ ዶ እናበሉ ሓኻይን ክእዝዙልካ ይውዕሉ ካብኡ ዝኸፍእ መርገም የለን ንተኸታሊ ተዋህዶ ሃይማኖት ተኮይኑ ነቶም ካብ ተዋህዶ ሃይማኖት ብሕጊ ናይ ቅድስት ቤተክርስቲያናት ዘይምርሑ ናቶም ኣካይዳ ዘለዎም ሰባት ከም ድላዮም ኣብ ዓለም ዝነብሩ በቃ እዚ ትብላዕ ክብሎም ከሎ ኦኬይ በቃ ንነፍሶም እዚ ኸቃርጻለኒ እዚ ክገብራለኒ እዮም ድሉ ኩሉ ነገር ፍለሽሊ ብካርናሊ ብስጋው ነገር ካልኩሌት ዝግበር ኣባላት ቅድስት ቤተክርስቲያን ግን ሓደ ሰብ እንተዳ ብሓቂ ነቲ ቅድስት ቤተክርስቲያን ዝሃበቶ ብትክክል
نتي عمت شوعات ورحي كم تهدو هايمانو تختلتي تصوم لنا انتدعا نقبرو خينا بركة سجان بركة نفسن تراي إينا نركب ناب دكتور دخيت حمامات بزح أي كهلواناني ماتي زحجنا عالم عساعي وعلى اللو قاليو دارغا زبز حسب تاريخا كوبدو تقلتقليلو جيجيفو تريو كومو شجرات هايقات معنا ندبز حدو شكورا دبها تاريخ كونين عنا مالتي اوكي جايز كالي ጾም way of life እዩ ኣነባብራ እዩ በቃ ንኣብነት ንሕና ተዋህዶ ተኸተልቲ ሃይማኖት ብቅዱሳት ኣቦታት ዝተዋህበና እዚ ብልዑ እዚ ትብልዑ ኣብ ከምዚ ከምዚ ብልዑ ኣብ ከምዚ ከምዚ ኾኑ ዓርበ ረቡዕ ኣይትብልዑ እዚ ንዝን ብልዑ እዚ ትብልዑ ተፈሊልና ማለት እዩ ሳይንስ ከኣት ማለት በፅሒዎ ማለት እዩ ካብ ውህሉል ተመክሮኦም እንታይ ክብሉ ጀሚሮም ንስጋኻ ስጋ ምብላዕ ንጥዕናኻ ፅቡቕ ኣይኮነን ፀባ ምስታይ ጽቡቅ ኣይኮን ዜርካ በቃ ናፍት ንሕና ቬጂቴብል ቬጂታሪያን ዶ ገለገለ ድቡና ወመጽዮም ንሕና ግን ብቅድስት ቤተክርስቲያን ተዋሂብናዮ ሕጂ ብቤተክርስቲያን ኢልና ኣምላኽ ኢልና ንገብሮ ተነርና ኣዚና ብነፍስን ብስጋን ንባረኽ ኣለና ንኣምላኽ ኢልና ደይ ንገብሮ ተነርና ኸኒ ኣዝዩ ዝሕዝን እዩ ኦኬ ንረብሓሉ ጾም ኢልና ኣርእስቲ ሒዝና ኣለና ሕጂ ናብቲ ዲፐር አንግላቱ ክንኣቱና ኦኬ ከም ተዋህዶ እምበኣር ሓደ ዳይሬክትሊ ኣብታ ናይ ቅድስት ቤተክርስቲያን ዝሃበትካ ንዓመት 7 ወርሒ በቲ ቅድስት ቤተክርስቲያን ዝሓንፀፀትልካ ብትኽክል ተኸይድካ እሱ መዓት ረብሓታት ኣለዎ ብነፍስን ብስጋን ኢልና ኣለና ኢንዲቴይል ግን ንፍሉይ ዓላማ ድፅዎም ጾም ከዓኒ ሞር እትረብሓ ኣፀቢቕና ብለሲንግ ክንረኽበሉ ከዓኒ ክንከዶ ንኽእል ኢና ምክንያቱ እንተደኣኒ እቲ ሌቨል ደረጃታት ናይ ጾም ንኣብነት ኣብ ጾም 4 ተሪእና ቅድሚቲ ትንሳኤ ምዃኑ እታ ናይ መጨረሻ ቀዳም ድጠልቁ ሰባት ኣለዉ ክትጠልቅ ከለኻ ብሳይንስ ሕጂ ክገልፀልካ ከሎ ክንዲዚ ሰዓት ካብ ምግቢ ተኸልኪልካ ተፀኒሕኻ እዞም ኣብ ኣካላትካ ዝነበሩ ቶክሲክ ሳብስታንስስ ኣዝዮም ሕማቅ ሓደገኛታት ሳብስታንስ ኣብ ቦዲናትካ ተኣኪቦም ነበሩ ተፈራኺሾም ብሽንቲ ማይ ብሽንቲ ደገ ኣቢሎም ይወፁ ይብለካ ማዚ ሳይንስ ረብሓ ስጋ ጥራይ ዝነግረካ ናይ ነፍሲ ኣይዛረበካን እዩ ኣብ በረኸት ኣምላኽ ግን ኣዝኻ ትባረኽ ኣለኻ ማለት እዩ ኦኬ ሳይንስ ብዝበፅሖ ሕጂ እውን ብጾም ካንሰር ከም ዝፍወስ ብጾም ከም ተዓቀዲምና ድራኣናያ ማለት እዩ ኩሉ ዓይነት ሕማማት ክፍወስ ይኽእል ኢሎም ኣቕሪሞሞ ዘለዉ ኦልሬዲ ሳይንስ ረብሓ ጾም A to Z ተዛሪብዎ ኣሎ you can find out ብዙሓት እውን ብኡ ተመሪሖም ይቃለሱ ማለት እዩ ካብ ብዙሕ ሕማማት ንክኽልከሉ of course ብዙሕ ረብሓታት ከዓ ይረኽብሉ ማለት እዩ ዘሲክሬት ገሊኦም ጾም ዕድሜኻ እውን የንውሕ እዩ ኢሎም ኣቕሪቦም ኣለዉ ንሓና ከም ተዋህዶ ተኸተልቲ ንሓና ቀንዲ ኮንሰርን ንሓና ቀንዲ ጎል እንታይ ምስ እግዚኣብሔር ማዕርክ እንዲያራኽበና ምስኡ ትዋት ኤክስተንት ኮኔክት ክንከውን ኣለና ስፔሲፊካሊ ኢንዲቪጁዋሊ ፀገም ናይ ጥዕና ዲ ናይ ገለ ምዝህልወና ግን ኣብቲ ጾም ከመይ ጌርና ንኣቱ ክንፈልጥ ክንክእል ኣለና ኣበ ነፍስና ወይ ካህናትና ወይ ከዓ ቅዱሳት ኣቦታት ኣብ ገዳማት እንተደኣ ደይብካ ኣለዉ ከመይ ጌርካ ክትጾም ከም ዘለካ ዳይሬክሽን ደትሕዙኻ ነቲ ተመክሮ ዘለዎም ከመይ ጌሮም ነቲ ሕማማት ክዋግእዎ ኩሉ ከመይ ጌሮም ኣርዎ ማዕርክ ክንደይ ሰዓት ክትፀውም ኣለካ ድፈልጥዎ እዚ ተዋህዶ ሃይማኖት ዝሃበትና ጾም ከኒ ኣኻሊ ድዩ ድብል ክንከይድ ንኽእል ኢና ኦኬ እዚ ተዋህዶ ዝሃበትና ጾም ኣኻሊ ድዩ ኢልና ሓደ ሰብ ካሓቲ ትኽእል እዩ ኣኻሊ ስለ ዝኾነ ቅድስቲ ቤተክርስቲያን ሂባትና ካባና ዝድለ ድሓን መጀመርያ እሱ ንግበሮ እሞኒ እቲ ሂቦምና ዘሎ ኣብ ዓመት ንኣብነት 7 ወርሒ ጾም 4 ድኸኣለ ክሳብ ሰዓት ክንዲዚ ዘይከኣለ ክሳብ ሰዓት ክንዲዚ ይጹም ግን ካብዝን ከምዝን መግቢ ተኸልከሉ ረብዑን ዓርብን ዝብልዑ እዚ ትብልዑ ኢሎምና ዘሎ ቅድም በቲ እግዚኣብሔር ድሃበና ካብቲ ዝበሉና ንከልከል እሞ እቲ ቤዚክ ነገር ንበሮ እዚ ንባዕሉ ዓቢ ክሬዲት ዓቢ ፀጋ ዓቢ በረኸት ከውህበና እዩ ብትኽክል እውን ኣብቲ ንሓና ናይ ስጋዊ ናይ ጥዕናና እውን ኣዝዩ ዓቢ ኢምፓክት ክህልዎ እዩ ኦኬ ሓደ ሰባት እንታይ ይገብሩ መሲልካ ኩሉ ክፈልጥዎ እሞኒ ግን ዘይገብርዎ ሰባት ኣለዉ ገለገለ ሰባት ከዓ እንታይ ኣለዉ ነታፍ ድፈለጥዋ ክገብሩ ዝደልዩ ኣለዉ ሶ ዓቢ ነገር ንምግባር ኣይንተሃወኽ እንታይ ደኣኒ ብንእሽተይ ዝተኣመንካ ኣብ ዓቢ ነገር ክሸመካ እየ ዝበሎ ብትኽክል ኣብ ዓመት 7 ወርሒ እቲ ቅድስቲ ቤተክርስቲያን ዝሃበትና ጾማት ንጾሞ እንተደኣ ኮይንና እሱ ብትኽክል ኦልሬዲ on its own ከም ዘለዎ
كابتي دبولنا مجبتات تخلقنا بايشبيل فور إكزامبل أبصر بقى كسب ساعات كل تديو كسب ساعات سلسته كيبل عنا وعلنا بالحريون ناي تصوم مجبتات تقدس بيت غرسيان زفليت لنا نبلع انت دقا علنا السن بعلو نتي مدراون سماون برختات يوهبنا ايو نتي ناي سيغا اتشيف كنغبرو دلنا نايت عنا ايشو انتلو السن بعلو مورزان انافي اوكي عابي قدين داي غبر كتب اي نبل انت تدلي جن درجاتات አለው as I said ናብ አበ ነፍስኻ ትኸይድ ወይ ከዓኒ ናብ ቅዱሳት አቦታት አለው ዲቴይል ለእትውኻ ብጾም ማዕረ አጋንንት ሙፃእ ደረጃ ማዕረ ብዙሕ ፀጋታት ምውኻብ ኣሎ እዚ ትለበላት ፈላለከ ከም ደረጃና ንኹላና ብዓለም ዘለና ተኸተልቲ ተዋህዶ ሃይማኖት ግን እቲ ቅድስቲ ቤተክርስትያን ሂባትና ደላ ጾም እኹል ምዃኑ ንዓኣ ሰሚዕና ክንገብር ዳእምበር ማስ ሜድያ ስለ ዝሃቡና ናይ ምድራዊ ስጋ ጥራይ ናይ ጥዕና ና ረብሓ ክንረክብ ኢልና ምስ ንገብሮ ግን ካብ በረኸት ኦልሬዲ ጎዲልና ኣለና ሶ ጋይስ ንሎማዓንቲ ካብቲ ብዙሕ ሕፅር ዝበለ እዚ ኣቕሪበልኩም ኣለኹ ኣይ ሆፕ በቲ ትምህርቲ ዓጊብኩም ክትኮኑ ኣብ ቀፃሊ ምናልባት ነዝን ከምዝን ዝኣመሳሰለ ወይ ንጾም ዝምልከት ወይ ከዓ ብኻሊእ ኣርእስቲ ክሳዕ ንራኸብ ሰላም ቀኒዩ